ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ጸጋ ጥዕናኹም ሰላም ክትህሉ ሰብ ሙሉእ ተስፋ ኢና። ብጣዕሚ ብጣዕሚ ፍልይ ዝበለ መደብ ሒዘ እየ መጺአኩም ዘለኹ። ብየማነይን ብጸጋመይን ዘለዉ ደቀይ፣ እዞም ጽቡቓት ደቀይ። What's going on, man? It's me, Sawa, coming in today cooking with Mama Gimbar live. We're gonna be messing with ደርሆ፣ ጸብሒ ደርሆ። ሰላማ ሰላማ ደቂ ዓደይ፣ ጀምዓ ቦስተር እዩ። This is coming to you live from Mama Gimbar Show. Steady ገንዘብ, AKA Eritrean rapper, AKA the godfather of Tigrinya rap. ደርሆ ኣብ ክንደይ ከም ትቑረጽ፣ ብኸመይ ከም ትዳሎ ኣብ ባህልና ማለት እዩ፣ ከርእዩና እዮም። Excited to learn how to cut them up in pieces. We got Selly ገንዘብ in the house. I mean, Selly ገንዘብ, his name basically is Money Dollars when you really think about it. Like, is that a real name? መን እዩ ከ ሳዋ? እንታይ ከ ሳዋ? እንታይ ሳዋ ኣብ ዓዲ እዩ ዘሎ? ከርኤ መን እዩ ወዲ ኣስመራ፣ ወዲ ኤሪትራ? መን እዩ ሸፍ? ከርኤ ክምህሮ ሎማዓንቲ። መምህር ገንዘብ በሎኒ ሎማዓንቲ። እቲ ተዋሂብዎም ዘሎ ግዜ 15 ደቂቕ እዩ። ኣብ ውሽጢ 15 ደቂቕ ከዓኒ መን ቀልጢፉ ይሰርሕ፣ መን ጽፉፍ ገይሩ ይሰርሕ፣ ኣሰራርሓ ክንሪኦም ኢና፣ ክንዕዘቦም ኢና። ንስኹም ከዓ ምሳና ተዓዘቡ፣ ካመንት ጸሓፉ። ሳዋ ድዩ ክስዕር? ሰልዲ ገንዘብ ድዩ ክስዕር? ማማ ገባር ድያ ክስዕር? No, I'm joking.